ሓንቲ ምልክዕቲ ቆልዓ ንሓደ መልክዑ ኣብዚ እቶ ዘይበሃል ወዲ ድኻ ፍቕሪ ሒዝዋ ትምርዖ። እዚ ድኻ ወዲ ሰብ ኩሉ ክልቲኦም ምምርዓዎም እንታይ ሪኣትሉ እያ ኢሉ ይግረም። እዚ ወዲ ስራሕ ዝበሃል የብሉን፣ ንሳ እያ ካብ ዘምጽአት ኣምጺኣ እተናብሮ። ሓደ እዋን ግን ምስ ሓደ ሃብታም ይረኽባ እሞ ብጣዕሚ ሓሪቑ ወቒዑ የባርራ። ሰብ እውን ንዓኣ ወጊኑ ክንዓርቀኩም ዝብል ይሰኣን። መረይ ሰብ ከም ዘይብሉ ተረዲኦም ከተዓርቕዎም ነታ ቆልዓ ምስ ሓተትዋ ፍቓደኛ ትኸውን። ነቲ ወዲ እንተሓተትዎ ግን ይሕንግድ። መረይ ወልደዮሃንስ ጸገሙ ተረዲኦም፣ "ስማዕ፣ ማርያም እኮ ናይ ኩሉ ዒኖ እያ" ይብልዎ። እዚ ወዲ እሞ እንታይ ማለቶም እዩ? ማርያም ናይ ኩሉ ማለት እንታይ ማለት እዩ ኢሎ ይሓትት። መረይ ወልደዮሃንስ ማለተይማ ማርያም እትመስል ቆልዓ ዶ ኣብ ጥራሕ ኢድካ ንበይነይ ይበሃል እዩ? ወይ ጸገማ ወይ ስደታ ኣሕልፈና ኢሎም ስራሕ ከይገፍዐ ሰሪሑ ከንብራ ምዒዶም ዓረቕዎም ይበሃል። ኣብ ሽረ እንከለዉ መረይ ወልደዮሃንስ ሓንቲ እንጀራ እናሰንከታ ዝመሓደራ ሰበይቲ ይፈልጡ ነይሮም። እዘን ሰበይቲ ብሰንኪ ትኪ ዓይነን ይዕወራ እሞ ቤተ ክርስቲያን ተጸጊዐን በልመና እየን ናብረአን ዝደፍኣ። ወዲ እዘን ሰበይቲ ግን ትምህርቲ ወዲኡ ኣብ ኣኽሱም ስራሕ ተመዲቡ ከም ዝሰርሕ መረይ ወልደዮሃንስ ይፈልጡ። ሓደ መዓልቲ እዚ ወዲ ኣብ እንዳ መስተ ሳንዱቕ ቢራ ኣውሪዱ ምስ መሓዙቱ ወኻዕኻዕ እናበለ ይሰቲ ነይሩ። ንመረይ ምስ ረኣዮም ይጽውዖም። እቲ ወዲ እናተፈስሐ፣ "ንዑ መረይ፣ ትፈትውዎ ቢራ ከም ድላይኩም ስተዩ። ሎማዓንቲ ልደተይ እየ ዘኽብር ዘለኹ" ይብሎም። መረይ ወልደዮሃንስ፣ "ኣዴኻ እውን ዘይበለትካስ እውን ዝበለትካ ልደትካ እውን ኢላትካ ተኽብር ኣለኻ" ኢሎም ሓለፉ ይበሃል። ኣብ ኣኽሱም ስርዒት ህወሓት ይንቀሳቐሱ ኣብ ዝነበሩሉ እዋን መን ከም ዝለጠፎ ዘይፍለጥ በራሪ ወረቐታት ጽሑፋትን ኣብ ሙሉእ ከተማ ተነዚሑ እዩ ዝሓድር። ካድረታት ደርጊ ድማ መን ይፍጽሞ ከም ዘሎ ክፈልጡ ኣይከኣሉን። ለይቲ እናዘሩ እንተጽንዑ ግን ብዘይ መረይ ወልደዮሃንስ ለይቲ እናዘረ ዝሓድር ሰብ የለን። ስለዚ መረይ እዮም ዝልጥፍዎ ዘለዉ ኢሎም ይኣምኑ። ምኽንያቱ እውን ቅድሚ ሕዚ ስእልታት ሌኒን ማርክስን ሪኦም መላጣት ጀሓማትን መጺኦም ኢና ዓዲ ሓለፈላ በልና እምበር መናእሰይና ዶ ይሕረዱ ስለ ዝበሉ እዚን ክንድዚን ኣተሓሒዞም ንመረይ ኣሲሮም ኣንቀጥቀጥዎም። ቀጥቂጦም ዋላ ሓንቲ ክረኽብሎም ኣይከኣሉን። ድሕሪኡ እቶም ካድረ ደርጊ ንመረይ ተወቒዐ ከይትብሉ፣ እንታይ ኮይንኩም እንተ ኢሎምኩም መኪና ገጭያትኒ በሉ ኢሎም ይሰድዎም። ብድሕሪ እዚ መረይ ወልደዮሃንስ እንታይ ኮይንኩም እንትበሃሉ መኪና ገጭያትኒ እናበሉ መንገዲ መንገዲ እናኸዱ ጸኒሖም እዞም ዝቕጥቅጥዎም ሰባት ብማዕዶ ይርእይዎም። መረይ ወልደዮሃንስ ነቲ ህዝቢ ኩሉ ኩሉታ፣ "ኣታ ዝገጨወትኒ መኪና ከይትገጭወኩም ኩሉ ኩሉ" ኢሎም መን ከም ዝወቕዖም ኣፍለጡ ይበሃል። ሓንቲ ኣዶ ናብ ኣዲስ ኣበባ ንትምህርቲ ዝኸደ ወዳ ወደን ጫት ለሚዱ ካብ ኣኽሱም ይምለስ። እዘን ኣዶ ሓደ መዓልቲ ናብ መደቀሲኡ ሃንደበት እንትኣተዋስ ጫት እናቐሓመ ይረኽብኦ። እዘን ኣዶ እውይ ይብላ እናበላ ወደን ያባርርኦ። ኣውያት ሰሚዑ ጎረቤት ይእከብ፣ መረይ እውን ምስ ሃገሮም ይእከቡ። እተን ኣዶ ጉድ ጉድ ወደይ ርኣዩለይ፣ ቆጽሊ ብጥሪኡ እናበልዐ ረኺበዮ፣ ወደይ ዓቢዱ ይብላ። መረይ ወልደዮሃንስ ኣብሲልክን ዘይሃብክንኦ ዶ ዲኽን እሞ ዓቢዱ ትብላ ዘለኽን? ሽም ዕቡዳት ኣይተጽልማ። ብርንዶ እንተዝበልዕኸ ክተዕልላ ድዩ በልወን ይበሃል። ፈታዊ መረይ ወልደዮሃንስ ዝኾነ ሓደ ዶክተር ብማዕዶ ምስማዕ ኣይኣበዮን። ብጥቕኦም ይሓልፍ ንዝነበረ ሰብ ጸዊዖም ከምዚ ይብልዎ፣ "መረይ ወልደዮሃንስ ብዘይካ ንዶክተር እስኪ ጸውዕለይ፣ በጃኻ ጸውዕለይ ይብሎ፣ ይብልዎ። እቲ ጸውዕለይ ዝበልዎ ወዲ መባእሲ እቲ ዶክተር ስለ ዝነበረ፣ "መን እዩ ዶክተር ከ? እዚ እኮ ናይ ከፍቲ ሓኪም እዩ" ይብሎ። መርዮ ወልደ ዮሃንስ ቅልጥፍ ኢሎም፣ "ሓኪም እኳ ዶ ይፈልጥ እዩ?" ኢሎም ኣሽመርዎ ይበሃል። መርዮ ወልደ ዮሃንስ ዝፈልጥዋ ንእሽተይ ጓል ኣንስተይቲ ሓደ ዓብዪ ሰጃብ ሰብኣይ ሒዛ ብድሕሪት ሸንኮሎ እቲ ሆቴል ክትወጽእ ይረኽብዋ። እታ ቆልዓ ደንጊጻ፣ "ምህረይ፣ ኣቦይ እዮም፣ ተፋለጥዎም" ኢላ፣ "ኣቦይ ምህረይ ወልደ ዮሃንስ እኮ እዮም፣ ቅርሺ ሃቦም" ኢላ ትህቦ። ለካ ንመርዮ ወልደ ዮሃንስ ቅድሚኡ ኣቦይ እዩ ኢላ ካሊእ ሰብኣይ ኣፋሊጣቶም ነይራ። መርዮ ወልደ ዮሃንስ ንበይና ጸዊዖም፣ "ምስቲ ናይ ብኣምኡ ኣቦኺ ተላፊኖም ድዮም ወሊዶምኺ?" ኢልዋ ይበሃል። ኣብ ዩኒቨርሲቲ ኣዲስ ኣበባ ብ93 ዓመተ ምህረት ተምሃሮ ረብሻ ኣልዒሎም እንዳ ወርቂ ዘሪፎም እንትበሃል፣ መርዮ ወልደ ዮሃንስ ይሰምዑ እሞ፣ ኣብ እንዳ ስዋ ኣትዮም ምኽንያት እቲ ረብሻ ንሓደ ወዲ ይሓትዎ። እቲ ተሓታቲ መንግስቲ ይውረድ ኢሎም እዮም ረቢሾም ይብሎም። መርዮ ወልደ ዮሃንስ፣ "ዋእ፣ ብሃይለ ስላሴ ተምሃሮ እንትዕምፁ ሃይለ ስላሴ ዘይተምሃሩ ስለ ዝኾኑ ኢሎምና ኣሚንና። ሎሚ ኸ ተምሃሮን መምሃራንን ድዮም ኣይተምሃረን ይውረዱ ዝብሉና ዘለዉ?" በሉ ይበሃል። ሓደ ስርሑ ፈረንጂ ምግቡ ናይ ዝኾነ መንእሰይ ኣብ እንዳ ማርያም ጽዮን ብትግርኛ እንትጽሊ መርዮ ወልደ ዮሃንስ ኣብ ጥቕኡ ኮፍ ኢሎም ይዕዘብዎ ነይሮም። እቲ መንእሰይ፣ "ጎይታይ፣ በጃኻ ዘመናዊ መኪናን ዘመናውን ገዛ ሃበኒ፣ ካልእ ኣይደልን" እናበለ እንትጽሊ ይሰምዕዎ። መርዮ ወልደ ዮሃንስ፣ "ብእንግሊዝኛ እኳ ከይትጽሊ እሞ ፈረንጂ መሲልዎ ከይደብረየልካስ ብትግርኛ መኪናን ገዛን ሃበኒ ኢልካ ክትጽሊ" ይብልዎ። እቲ መንእሰይ ተናዲዱ፣ "ፈጣሪ ትግርኛ ኣይሰምዕን ዲኹም እትብሉ ዘለኹም?" ይብሎ። መርዮ ወልደ ዮሃንስ፣ "ኣታ ሓወይ፣ ብትግርኛ ጸሊኻማ ሓመድን ማይን ዓቂብካ ብላዕ እዩ ዝብለካ" በልዎ ይብል።